ሕራይ ዝኸበርኩም ተዓዘብትና፣ እዚ ትዕዘብዎ ዘለኹም ብምኽንያት ዝኽሪ ስርሒት ፈንቅል ኣብ ጎደናታት ብምውጻእ ነካይዶ ዘለና ዕላል እዩ። ንሕጂ እውን ሓደ ጋሻ ኣብ ጎነይ ዓዲመ ኣለኹ። መጀመርታ ሽመን ክንብል? ሕራይ፣ ሽመይ ኢሳያስ ክፍለ ተወልደመድህን እየ ዝበሃል። ኣብ ሚኒስትሪ ፋይናንስን ሃገራዊ ልምዓትን ስርሒት ፈንቅል ብዓቕመይ ክገልጾ እንከለኹ ማለት እዩ፣ ድምር ናይ ስርሒታት እዩ። ማለት እቲ ክኸይድ ዝጸንሐ ናይ መበል 29 ዓመት በርቃዊ ስራሕ ናይ ህዝባዊ ግንባር ኣብ ስርሒት ፈንቅል ዝተረኣየሉ እዩ። ስለዚ ድምር ናይ ስርሒታት እዩ፣ ክድገም ዘይከኣል ስርሒታት እዩ። ምናልባት ስርሒት ክበሃል እንከሎ ብዙሕ መስዋእቲ ዝሓተተ፣ ብዙሕ ርእሲ ዝፈተቶ፣ ዝፈሰሶ፣ ስለዚ ብዙሕ እውን ሓላፍነት ንወዲ ዜጋ፣ ንመንእሰይ ብሓፈሻ ማለት እዩ፣ ዘሰክም እዩ። ጽቡቕ። ናይ ሎሚ ዓመት በዓል ጽምብል ዝኽሪ ስርሒት ፈንቅል ብምንታይ ዝብል ቴማ ኢና ነብዕሎ ዘለና? ፈንቅል ጽኑዕ መብጽዓ ኣብ ትሕቲ ዝብል ቴማ ኢና ነብዕሎ ዘለና እሞ፣ እዛ ቴማ እዚኣ ኸ እንታይ ፍሉይነት እዩ ዘለዋ? እንታይ መልእኽቲ ከተመሓላልፍ ዝደልየት ኮይኑ ይስምዓካ? እዋናዊትን ኣገዳሲትን እያ። እሱ ድማ እንታይ እዩ? ነቲ ከይተዛነየ ኣብ ስራሕ ወይ ድማ ኣብ መብጽዑ ኣብ ምሕዳስ ዝጸንሐ፣ ኣብ ትስፉው ኩነታት ወይ ድማ ኣብ ርሁው እዋናት ዝጽንብላ ወይ ድማ ዘብዕላ ዘሎ ኩነት ስለ ዝኾነት፣ እዛ ቴማ ኣዝያ ገላጺትን ኣዝያ እውን ሓላፍነት እተሰክምን ኢለ ይገልጻ። ጽቡቕ። እስከ በዚ ኣጋጣሚ ብምኽንያት ዝኽሪ ስርሒት ፈንቅል ናብ መንእሰያትና እንታይ መልእኽቲ ከተመሓላልፈልና ትኽእል? ኪንዮ እንቋዕ ሓጎሰና፣ ኪንዮ የዋህና፣ ምናልባት መንእሰያት ተረከብቲ ሃገር ኢና። ዝጽበየና ዘሎ ዕማም፣ ኣበርክቶና ኣብ ሕብረተሰብ፣ ኣብ ህንጸት ሃገር ኣዝዩ ልዑል እዩ። ስለዚ ብዝተኻእለ መጠን ነቲ ተዋሂብና ዘሎ ዕዮ ወይ ድማ ዕማም ኣብ መዓላኡ ንምብጻሕ ዝተሰከምናዮ ተራ ዓቢ እሞ፣ ስለዚ ብዝግባእ ክንሰርሕ፣ ከነበርክት፣ ኣፍረይቲ ክንከውን ይላቦ በዚ ኣጋጣሚ እዚ። ኣብ መወዳእታ፣ ብምኽንያት ዝኽሪ ስርሒት ፈንቅል ናይ ዮሃና መልእኽቲ ከተመሓላልፍ ዕድል ክህበካ። ቅድሚ ናይ ዮሃና መልእኽቲ፣ መጀመርታ ንሰማእታት ሃገር ማለት እዩ ኣብ ብርሃን ገነት ይምነ። ቀጺለ ነቲ ዘይዕረፈ ኣብ ምውሓስ ሃገር ዘሎ፣ ብቁርን ንፋስን ንሃገር ክብል ወጺኡ ዘሎ ሓይልታት ምክልኻል ኤርትራ ዮሃና ይብል። ቀጺለ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ፣ ከምኡ እውን ንቤተሰበይ፣ ንመሳርሕተይ፣ ንዕሩኽተይ፣ ንኹሎም ዮሃና፣ እንቋዕ ናብዚ ክቡር በዓል ስርሒት ፈንቅል ኣብጽሓና ክብል ይደሊ። ሽመይ ኣልጋነሽ የማነ እዩ ዝበሃል። ብዛዕባ እዚ ስርሒት ፈንቅል ትብሎ ዘለኻ ኸኣ ኣዝዩ ድሕብነካ እዩ። ዓመት ዓመት ከምዚ ፈንቅል ክበዓል ከሎሲ፣ ኩሉ ግዜሲ ነቲ ናይ ቀደም ታሪኽና እዩ ደዘኻኽረካ። ዓቲብና ክንምክቶ እዩ ደለና፣ ዝኾነ ይኹን ማለት እዩ። ኩሉ ግዜ ከኣ ንሕና ኣብ ጎኒ መንግስትናን ሃገርናን ኩሉ ግዜ ኣለና ማለት እዩ። ከም መንእሰያት መጠን ንሕና ኢና ነዛ ሃገር ዋሕስ ክንኮና ዘለና። ፈንቅል ከኣኒ ነቲ ናይ ቀደም እዩ ደዘክረካ፣ ኣቦታትናን ኣያታትናን ዝሓለፍዎ ጅግንነት። ስለዚ ንሕና ከኣኒ ከምኦም ኮይንና መኪትና ህላውነት ሃገርና ኩሉ ግዜ ክነውሕስ እየ ክላቦ ዝደሊ። ስለዚ ዓመት ዓመት ከኣ ደስ ይብለኒ፣ ፈንቅል ክበዓል ከሎ ብጣዕሚ እዩ ክብሪ ዝስምዓካ። ጽቡቕ፣ ናይ ብሓቂ ጽቡቕ መግለጺ እዩ። እስከ ናይ ሎሚ ዓመት ቴማና እንታይ ዝብል ቴማ ኢና ነብዕሎ ዘለና? ዝኽሪ ስርሒት ፈንቅል፣ ፈንቅል ኣብ ጽኑዕ መብጽዓ ኢና ንብል ዘለና እሞ እንታይ መልእኽቲ ከተመሓልፍ ትኽእል እዛ ቴማ ኢልኪ ትሓስቢ? ልክዕ እዩ። ፈንቅል ኣብ ጽኑዕ መብጽዓ ክንብል ከለና ናይ ብሓቂ ጽኑዕ መብጽዓ እዩ። ኩሉ ግዜ መብጽዓና ክነበርክት እዩ ዘለና። ዓመት ዓመት መብጽዓና ክንዝክር እዩ ዘለና። ዝኽሪ ሰማእታትና፣ ስውኣትና ክንዝክር እዩ ዘለና። ብኡ መጠን ከኣ ንሃገርና ከመይ ጌርና ነፍሪ ከኣ ንሓስብ ኣለና። ንዝመጽእ ተጻብኦ ከኣኒ ክንከላኸል። ስለዚ ኣብ ጽኑዕ መብጽዓ ኮይና ንሃገርና ክነውሕስ ክላቦ ዝኽእል። ጽቡቕ፣ ጽቡቕ መልእኽቲ እዩ ዘለዋ ኢና ንብል ዘለና። እስከ በዚ ኣጋጣሚ ከም መንእሰይ እስኺ ንኻልኦት መንእሰያት እንታይ መልእኽቲ ከተመሓላልፍልና ትኽእሊ? እወ፣ ኩልና መንእሰያት ሕጂ ኢደ ኢደ ኢልካና ታሪኽና ክንስንድ እዩ ዘለና። ታሪኽ ኣይተሰነደን። ታሪኽ ፈንቅል ድዩ፣ ታሪኽ ካልእ ኣጋጣምታት ድዩ፣ ዘሎ ኩሉ ነገር ታሪኽና ክንስንድ ኣለና እየ ዝብል ኣነ። ኩላትና በብሞያና ታሪኽና ክንስንድ ኣለና። ጽቡቕ፣ ጽቡቕ መልእኽቲ እዩ። እሞ ኣብ መወዳእታ ናይ ዮሃና መልእኽቲ ከተመሓላልፍ ዕድል ክህበኪ። በዚ ኣጋጣሚ ናይ ፈንቅል ንኩሉ ህዝቢ ኤርትራ ዮሃና ክብሎ ይኽእል። እንኳዕ ሓጎሰካ፣ እንኳዕ ኣብዚ ርጉእ ዝኾነ ኩነታት ኣብቅዓና ክብል ይደሊ። ብፍላይ ከኣኒ ንምክልኻል ህዝቢ ኤርትራ፣ ንስድራ ቤተይን ኣብ ወጻእን ኣብ ደገን ዘሎ ህዝቢ ኤርትራ ከኣኒ ዮሃና ክብሎም ይኽእል። እንኳዕ ኣብቅዓና ይብል። ሕራይ ዝኸበርኩም ተዓዘብትና፣ ከም ዝትዕዘቡና ዘለኹም፣ ሕጂ ኣብ ጎደናታት ከተማ ኣስመራ ብምውጻእ፣ ብምኽንያት ዝኽሪ ስርሒት ፈንቅል ምስ ዝተፈላለዩ መንእሰያትና፣ ኣቦታትና ንገብሮ ዘለና ዕላላትን ናይ ዮሃና መልእኽታትን ናባኹም ከነብሎ ኢና። ንሕጂ ሓደ ጋሻ ኣብ ጎኒ ዓዲመ ኣለኹ። ሽም መን ክንብል? ሽመይ ፍሬ ሚካኤል ሃብተስላሰ ዘርኦም ይበሃል። ሻግራ እየ፣ ኣባል ሚኒስትሪ ምክልኻል እየ። ጽቡቕ። ከምዚ ክንገልጾ ጽናሕና፣ ኣርእስትና ብዛዕባ ዝኽሪ ስርሒት ፈንቅል ዘለናዮ ቅንያት፣ ቅንያት ዝኽሪ ስርሒት ፈንቅል ነብዕለሉ ዘለና ኣጋጣሚ እዩ እሞ፣ ብኣካል ኣብቲ ውዕሎ እውን ኔርካ ኢኻ መስለኒ። እስከ እንታይ ተዘክሮታት ኣለካ? ምልስ ኢልካ እንድሕሪ ክተዕልለና። እወ፣ ስርሒት ፈንቅል ዓቢ ስርሒት እንድዩ። መቐይሮ ከኣ እዩ፣ ነጥበ መቐይሮ እዩ ነይሩ። በጋጣሚ ኣነ ኣብቲ ከባቢ ካብ 87 ኣትሒዘ ኣብቲ ከባቢ ስለ ዝጸናሕኩ፣ 90 ዓመተ ምህረት ስርሒት ፈንቅል ክካየድ ከሎ እውን ኣብኡ ተሳታፊ ነይረ ማለት እዩ። ካብቲ መስመር ጋሕቴላይ ክቖርጽ በቲኹ ዝኣተወ፣ ሰሊኹ ዝኣተወ ኣሃዱ ሓደ ኢና ማለት እዩ፣ ምስኡ ኣካል እዩ። ስለዚ ስርሒት ፈንቅል ነጥቢ መቐይሮ ክንብል ከለና፣ ልክዕ ቅድሚ 33 ዓመት ከምዚ ሰዓት እዚ ሰብ ኣብ ሸበድበድ፣ ኣብ ተዳሎ፣ ኣብ ተጠንቀቕ፣ ኣብ ዕጥቅኻ ምጽፋፍ እዩ ነይሩ ማለት። ዋላ እኳ ብወግዒ ይገለጸሉ፣ እቲ ዘይተገልጸሉ፣ እቲ ዝተገልጸሉ ክፈልጦ፣ እቲ ዘይፈልጦ ኸዓ ገለ ስራሕ ከም ዘሎ ዝርዳእ ነይሩ ማለት እዩ። ስለዚ እቶም ናይ ሽዑ መንእሰያት ነዚ ቅያ እዚ፣ ነዚ ጎላጉል እዚ ሰንጢቕካ፣ ምድረ በዳ እዩ መብዛሕትኡ ሰምሃር ተሪኢኻዮ፣ ነዚ ሰንጢቑ ክቆርጽ ኢልካ ክትጽበዮ ኣዝዩ ከቢድ ስራሕ እዩ። እሞ ጸላኢ ኸኣ ብሞተራይ ዝኹን ብዓቕሚ ሰብ ዝለዓለ ሓይሊ ዝነበሮ ክኸውን ከሎ፣ ናህና ዓቕሚ ግን ሓደ ፍርቂ ዘይኣክል፣ ናይ ጸላኢና ሓደ ፍርቂ ዘይኣክል ሓይሊ ከም ዝነበረ እየ ዝግምግም። ስለዚ ስርሒት ፈንቅል ንገዛእ ርእሱ ፈንቅል ምስ ምውዳእ ፈንቅልካ ዓቢ ለውጢ ኣብ ዓለም ይኹን ኣብ ፖለቲካዊ ኩነታት ቀርኒ ኣፍሪቃ ዓቢ ጽልዋ ዝፈጠረ ስርሒት እዩ ኢለ ዝኣምን። እንታይ ሓሊፉ፣ እንታይ ተገይሩ፣ እንታይ ተፈጺሙ ብምርኣይ፣ እንታይ ከ ክንሰርሕ ኣሎና፣ ናይቶም ኣብኡ ዝወደቑ ሕድሪ ከ እንታይ ኢና ክንገብር ዘለና፣ ንነፍሲ ወከፍ ሰብ ሓላፍነት ዘሰክም ምዃኑ እየ ዝርዳእ። ሕጂ ኸኣ ኣብ ህንጸት ሃገር ይኹን ኣብ ካልእ መደባት ናይ ሃገር እንብገሰሉ ስራሕ ስለ ዝኾነ፣ ዓቢ ሓላፍነት የሰክመና ኣሎ፣ ብፍላይ ንመንእሰይ ኤርትራ። ጽቡቕ፣ በዚ ኣጋጣሚ ናብ መንእሰያትና፣ ብምኽንያት ዝኽሪ ስርሒት ፈንቅል ናብ መንእሰያትና እንታይ መልእኽታት ተመሓላልፈልና ትኽእል እስታዝ? መናእሰይ ደኣ እሞ፣ መንእሰይ እቲ ታሪኽ መንእሰይ ኤርትራ፣ እቲ ናይ ቀደም መንእሰይ፣ እዚ ታሪኽ ናይ ፈንቅል ዝሰርሐ፣ ታሪኽ ናይ ናጽነት ዝሰርሐ እዩ። ስለዚ እዚ መንእሰይ እዚ ኸኣ ካብ ኣቦታቱን ኣያታቱን ዝሓምቀሉ መገዲ ይብሉን። ስለዚ ነፍሲ ወከፍ መንእሰይ ነዚ ዝመጽእ ዘሎ ዕማም፣ ሃገራዊ ዕማም፣ ከቢድ ሃገራዊ ዕማም፣ እቲ ዝኽፈል ተኸፊሉ ኣብዚ ደረጃ እዚ በጺሕና ኣለና። ኣብ ዝሓሸ ኩነታት ስለ ዘለና ኸኣ መንእሰይ ዕጥቁ ዓጢቑ ንመጻኢ ወለዶ፣ ንመጻኢት ሃገር ብልጽግናን ምዕባለን ክሰርሕ ክኽእል ኣለዎ እየ ዝብል። ጽቡቕ መልእኽቲ እዩ። እዛ መልእኽቲ ከም ዘላታ ከነመሓላልፋ ኢና። ኣብ መወዳእታ ናይ ዮሃና መልእኽታ ተመሓላልፍ ዕድል ክህበካ። ዮሃና ንምሉእ ህዝቢ ኤርትራ፣ ንሓይልታት ምክልኻል ኤርትራን ነቶም ኣብ ስርሒት ፈንቅል ቅያ ዝሰርሑን ዮሃና ክብል እደሊ። ሽመይ ለውሃት ሚካኤል ይበሃል። ተምሃሪት 10ይ ክፍሊ፣ ቀይሕ ባሕሪ ማለት እዩ። ፈንቅል እኮ ከምዚ ሓደ መቐይሮ ነገር ኮይኑ እንዲ ይስማዓኒ። ሕጂ ንኣብነት ካብ ሓደ ስቴጅ ናብ ካልኣይ ስቴጅ ዝቕየር ማለት እዩ። ሕጂ ፈንቅል ተዘይህሉ ነይሩ ከዓስ፣ እቲ ናጽነት ኣይምመጸን ነይሩ። ከምዚ ናጽነት ኩሉ ግዜስ ከምዚ ወጋሕታ እዩ ምሽ? ቅድሚ ወጋሕታ ከኣ ደርሆ ትንቁ። ሕጂ ፈንቅልሲ ከምዚ መናቕቦ ናይ ደርሆ ኮይኑ ይስምዓኒ። ብሓቂ ጽቡቕ መግለጺ እዩ። ናይ ሎሚ ዓመት ቴማና፣ ወይ ሎሚ ዝኽሪ ስርሒት ፈንቅል ነብዕሉ ዘለና ቴማ፣ ፈንቅል ጽኑዕ መብጽዓ ኣብ ትሕቲ ዝብል ቴማ እዩ ዝበዓል ዘሎ እሞኒ፣ እዛ ቴማ እዚኣ እንታይ መልእኽቲ ተመሓላልፈልና ኢልክ ትሓስቢ? መብጽዓ ክንብል ከለና ካብ ዓመት ናብ ዓመት ከምዚ ንሕድሶ መብጽዓ ምሽ ኣሎ። ሕጂ መብጽዓ እንተ ደኣ ኣሎ ኸኣ፣ ኩላህናሲ እቲ ተማሃራይ ብትምህርቱ፣ እቲ ስራሕ ዘለዎ ብስርሑ፣ እቶም ሓይልታት ምክልኻል ዘለዎ ከዓኒ ኩሎምሲ ከምዚ ስርሖም ከይገደፉስ ንዓመት ንዓመት መብጽዖም ሕዲሶም ከይድኸሙ ዝገብሩሉ። ሕጅስ እቲ መብጽዓናስ ኣብ ግብሪ ክነርእዮ ኣለና። ከምኡ ኮይኑ ይስምዓኒ። ጽቡቕ። በዚ ኣጋጣሚ ናብ መንእሰያትና እንታይ መልእኽቲ ተመሓላልፍና ትኽእሊ? ማለት ክንመሃር ኣለና ኩላህና። ተማሂርና ከዓኒ ኣብ ዝለዓለ ደረጃ በጺሕናስ ንሃገርና ክንሃንጽ። ማለት ትምህርቲ ዘይብሉ ብዙ ግዜስ ወላ ሓንቲ እዩ። ብዘይ ትምህርትስ ወላ ሓንቲ ትርጉም የብሉን። በዚ ኣጋጣሚ ከኣ ንእሽተይ ግጥሚ ኣላትኒ ከካፍለኩም ማለት እዩ። ፈንቅል እንታይ ትብል? We all know that they struggle together for you and me to live our lives in the heather. They let us survive, offering their one life and anger other. As yours love summer brave and won the age like winter, work it out to send this nation free and change the weather. We should go and strive to find some several ways to just pay back and got all the trading 'cause it won't fare the pay. Screaming out loud to be long-lasting lace, fighting to be gone, to help instead doing none, rising head as crane, reasoning you, our nation's flag is painted in proud. ጽብቕቲ ግጥሚ ኣስሚዕክና ኣለኺ። ኣብ መወዳእታ ናይ ዮሃና መልእኽቲ ተመሓላልፊ ዕድል ክህበኪ። መጀመርታ ንክቡር ፕሬዚደንት ኢሳያስ ኣፈወርቂ ካብኡ ብምቕጻል ንብምልኦም ሓይልታት ምክልኻል ኤርትራ፣ ንምሉእ ህዝቢ ኤርትራን ንዓኻ ኸኣ። የቐንየልና። Thank you። ተጋዳላይ። ሰሎሞን ኣሮን እበሃል፣ ካብ ሚኒስትሪ መጓዓዝያን መራኸቢታትን ክፍሊ መራኸቢታት። እወ፣ ስርሒት ፈንቅል ከምዚ ጽምብል ገለ ኣይኮነን፣ ዝኽሪ እዩ። እቲ ባብ ናጽነት ዘርሓወ፣ እቲ ንሕና ህሉዋት ኮይንና፣ ብናጽነትን ብዘይ ከይሓፈርና ንንቀሳቐሶ ዘለና ሳላ ስርሒት ፈንቅል ዝተኻየደ እዩ። መሰረት ህላወና እዩ ብሓጺሩ። ስለዚ ንዓና ሓላፍነት ዘሰክመና ከኣ፣ ሕድሪ ሰማእታትና ንኸነተግብር፣ በቃ ንሱ እየ ዝብል። ካብኡ ዝዓቢ እውን ነገር የለን፣ ሕድሪ ሰማእታት ካብ ምትግባር። እስከ ናይ ሎሚ ዓመት ቴማና ዝኽሪ ስርሒት ፈንቅል ኣብ እንታይ ዝብል ቴማ እዩ ዝካየድ ዘሎ? ፈንቅል ጽኑዕ መብጽዓ ኢና ንብል ዘለና። ስለዚ ቴማ እዚኣ እንታይ መልእኽቲ እያ ተመሓላልፈልና ኢልካ ትሓስብ? እወ፣ ዝኽሪ ኣብ ጽኑዕ መብጽዓ ዝብል ቴማ ቀሊል ቴማ ኣይኮነን። ንሕና ከኣ ወረስቲ ኣያታትናን ኣቦታትናን ኮይና፣ እቲ ዘይጸዓድ ጅግና ሓይልታት ምክልኻል ኤርትራ ኣብ ልምዓታዊ ይኹን ኣብ ልኡላውነት ሃገሩ ይኹን ሃገሩ ንኸይትድፈር ንኸይትሓፍር ዝገብሮ ዘሎ ኣበርክቶ ቀሊል ኣይኮነን። ብሕጂ እውን እቲ መብጽዓና ካብዚ ንላዕሊ ኣትሪርና ሓንቲ ብልጽግትን ስልጥንትን ሃገር ክትህልወና ክንገብር እዩ እቲ መብጽዓ ሕድሪ ዘሰክመና። ንመንእሰያትና እንታይ መልእኽቲ ከተመሓላልፈሎም ትኽእል ከም መንእሰይ? ኣነ ከም መንእሰይ ንመንእሰያትና፣ ኣነ እውን ከምኦም እየ፣ መሰታ ፈንቅል እየ፣ ባይ ዘ ወይ። 33 ዓመት ሕጂ ብዛ ወርሒ 2 ይገብር ኣለኹ፣ ልዕሊ 24። ስለዚ ናብ መንእሰያትና ክነብሎ ዘለና ታሪኽና መንነትና እዩ። ታሪኽ ህዝቢ ኤርትራ ከኣ ስርሒት ፈንቅል ንብል ኣለና እምበር፣ ቅድሚኡ ይኹን ድሕሪኡ ዓበይቲ ታሪኻት እዩ ተፈጺሙ። ታሪኽና ተወኪስና፣ ንዕኡ ኣቢልናስ ክንኡ ክንከይድ ክንክእል ኣለና። እቲ ክንኡ ዝብሎ ዘለኹ ከኣ፣ ከምዚ ኣቐድም ኣቢለ ዝበልኮ፣ እዛ ሃገር እዚኣስ ናህና እያ፣ ንሕና ኢና ዋናታታ ሕጂ። ስለዚ ሓንቲ ዓባይ ዘይትድፈር ብልጽግትን ጽንዕትን ስልጥንትን ክንገብራ ኣለና ይብል ኣነ ከም መንእሰይ። እዚ ኸኣ ሓላፍነት ኩሉ መንእሰይ። መወዳእታ ናይ ዮሃና መልእኽታ ተመሓላልፍ ዕድል ክህበካ። ዮሃና ነቲ ዘይጸዓድ ህዝቢ ኤርትራን ነቲ ጅግና ሓይልታት ምክልኻል ኤርትራን። ስመይ ሃብቶም ጎይቶም ይበሃል። ስራሕ ኣብ ኣባል ሃገራዊ ቤተ መዘክር ኤርትራ። ስርሒት ፈንቅል ክንብል ከለና፣ በሪ ወይ ከኣ ኣፍ ደገ ናጽነት እዩ ኢለ ክገልጾ ይኽእል። ፍልይ ደብሎ ካልእ ካብቲ ዓበይቲ ታሪኻውያን ፍጻመታት ናይ ኤርትራ ክብሎ ድኽእል ኣነ ምትሓዝ መዓስከር ናባል በይዝ ኢልና፣ ምጥሓስ ስጋለት ቀጣን ሰሊና፣ ካልእ እቲ ኣብቲ ከተማ ጀሆ ተታሒዙ ዝነበረ ሰላማዊ ህዝቢ ግዳይ ዝኾነሉ ኣጋጣሚታት ነይሩ። እዚ ሓደ ካብቲ ፍሉይ ጠብላሕታ ክፈጥረልካ ድኽእል ኣጋጣሚታት እዩ። ንዕኡ ንኽመጽእ ዝተኸፍለ ህይወት ኣዝዩ ተራ ኣይኮነን። ኣብቲ ሰላማዊ ህዝቢ በልናዮ ካብ ህጻን ጀሚርካ ክሳብ ኣደ፣ መራሕቲ ሃይማኖት፣ ኣቕሽሽትን ካልእን ካልእን ብህይወት ግዳይ ዝኾኑ ኣጋጣሚታት ነይሩ። ነዚ ክትዝክሮ ቀሊል ነገር ከም ዘይኮነ በዚ ኣጋጣሚ ክብል እኽእል ማለት እዩ። ስለዚ ናይ ሎሚ ዓመት ቴማና ፈንቅል ጽኑዕ መብጽዓ ትብል ቴማ ኢና ነብዕሎ ዘለና እሞኒ፣ እዛ ቴማ እዚኣ እንታይ መልእኽቲ እያ ተመሓላልፈልና ትብል? ኦኬ፣ እቲ መብጽዓ እንታይ እዩ? እቲ ዝኽሪ፣ ነቲ ዝኽሪ ምዝካር እዩ። ረዚን ታሪኽ ምዃኑ፣ ታሪኽ ታሪኽ እዩ፣ ኩሉ ግዜ ሓቂ፣ ታሪኽ ኣይቀየርን እዩ ማለት እዩ። ኣብቲ ፍጻመ፣ ኣብ ሓደ ቦታ፣ ኣብ ሓደ ግዜ ንድፍጸም፣ ንዕኡ ዘኪርካ እንታይ ነይሩ ኢልካ ከተዘንቱ፣ ንዕኡ ከይከሓድካ፣ ከይረሳዕካ ወይ ከየዘንባዕካ፣ ኣብ መብጽዓኻ ኣትኪልካ ከተዘንቱ ከለኻ ወይ ከዓ ክትሰርሕ ከለኻ፣ ንዕኡ እዩ ምልክት ድህበና። እቲ መብጽዓ ከኣ ንሱ እዩ ማለት እዩ። ብፍላይ መንእሰይ፣ ከም መንእሰይ ክገብሮ ዘለዎ ሓደ መንእሰይ እንታይ እዩ? ከንብብ፣ ክጽሕፍ ክኽእል ኣለዎ። ነቲ ታሪኽ ከዘንቱ ክኽእል ኣለዎ ማለት እዩ። ኣብቲ ዘለዎ ሞያ፣ ኣብቲ ዘለዎ ዓቕሚ፣ ብዘለዎ ኣበርክቶ፣ መንእሰይ ክበሃል ከሎ ሓደ ባትሪ ወይ ከዓ ሞተር ኢለ ክገልጾ ይኽእል፣ ናይ ሓንቲ ሃገር ወይ ናይ ሓደ ከባቢ ስለ ዝኾነ ከኣ እቲ መብጽዓ ንሱ እዩ ማለት እዩ። ኣብ መወዳእታ፣ ብምኽንያት ዝኽሪ ስርሒት ፈንቅል ከተመሓላልፎ ትኽእል መልእኽቲ እንተለካ፣ ናይ ዮሃና መልእኽቲ። ኦኬ፣ ዮሃና ክብሎ ዝደሊ ንኩሉ ህዝቢ ኤርትራ ዮሃና ክብሎ ይደሊ። እንኳዕ ናብ መበል 33 ዝኽሪ፣ 33 ዓመት ዝኽሪ ፈንቅል ኣብቅዓካ ክብሎ ይደሊ። ሰላምን ብሩህ መጻእን ከኣ ይምነየሉ ንህዝቢ ኤርትራ ማለት እዩ። ብልቢ ኢና ነመስግነካ፣ የቐንየልና ሃብቶም። Thank you። ሕራይ እምበኣር ዝኸበርኩም ተዓዘብትና፣ ብምኽንያት ዝኽሪ ስርሒት ፈንቅል ኣብ ጎደናታት ብምውጻእ ከነካይዶ ዝጸናሕና ዕላላት ኣብዚ ክንዛዝም ኢና። ንሕና እውን ንመላእ ህዝቢ ኤርትራ ርሑስ በዓል ዝኽሪ ስርሒት ፈንቅል ይግበረልና ክንብል ንደሊ። ነቲ ጅግና ሓይልታት ምክልኻል ኤርትራ፣ ንህዝብን መንግስትን ኤርትራ ብሓፈሻ እንቋዕ ናብዚ ክቡር በዓል ኣብቅዓና ክንብል ንደሊ። ፈንቅል ጽኑዕ መብጽዓ። ተጋዳላይ። ተጋዳላይ።